ሰላም፣ ከመይ ቀኒኹም ዝኸበርኩም ተዓዘብትና? ፋድስን ፈረቓን ኮይኑ ሃገራውን ኣህጉራውን ዜና ከነንብበልኩም ኣብ ሰዓትና ተረኺብና ኣለና። ክሳብ ፍጻመ ምክትታልኩም ዝዕድም ኣቕራቢ ዜና ሳምሶን ሃይለ እየ። ቀንዲ ነጥብታቱ። ኣብ ዞባ ደቡብ ኣብ ምሕያል ባህላዊ መጽናዕትን ስነዳን ዘተኮረ ስልጠና ተዋሂቡ። ቤት ትምህርቲ ስነ ኪነት ማይ ሓባር 175 ተምሃሮ መሪቓ። ኣብ ፖርቶ ሳዋ ምርጫ ሽማግለታት ዕርቂ ተኻይዱ። ኣብ መንጎ ብሪጣንያን ኢራንን ዲፕሎማስያዊ ምፍሕፋሕ ተፈጢሩ። ኣብ ካሊፎርኒያ 6.4 ሬክተር ምንቅጥቃጥ ምድሪ ተኸሲቱ። ኣሜሪካ ኣብ ልዕሊኣ ተጻባኢ ስጉምቲ ትወስድ ከም ዘላ ሰሜን ኮርያ ወቒሳ። ኣብ ዞባ ደቡብ ኣብ ምሕያል ባህላዊ መጽናዕትን ስነዳን ዘተኮረ ስልጠና ተዋሂቡ። ወኪል ኤሪና ሸዊት ገብረ ብርሃን ንዘዳለወቶ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ብቤት ጽሕፈት ኮሚሽን ባህልን ስፖርትን ኣብ ዞባ ደቡብ ዝተወደበ ኣብ ምሕያል ባህላዊ መጽናዕትን ስነዳን ዘተኮረ ናይ ኣርባዕተ መዓልታት ስልጠና ካብ ኩለን ንኡስ ዞባታት ንዝተዋጽኡ 41 ሞያውያንን ዝንባለ ዘለዎምን ኣብ ከተማ መንደፈራ ተዋሂቡ። እቲ ስልጠና ትርጉም ባህሊ፣ ያታዊ ትልሂትን መጽናዕትን፣ ኣፋዊ ያታን ኣገባብ ኣጸናንዕኡን ከምኡውን መጽናዕቲ ኣመጻጽኣ ኣስማት ዓድታት ዞባ ደቡብ ኣብ ዝብሉ ዛዕባታት ዘተኮረ እዩ ነይሩ። ብ4 ሓምለ ኣብ ዝተኻየደ ስነ ስርዓት ምዝዛም ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ንተመክሮ ባህላዊ ንጥፈታት ኣብ ዞባ ደቡብ ዘተኮረ ሰፊሕ መብርሂ ድሕሪ ምሃብ፣ ብመጽናዕቲ ምስራሕ፣ ዓመት ሙሉእ ዝኸዱ ሓሳባት ምስልሳል፣ ምሕያል ሚዛን ዞባዊ ኣቃውማ፣ ምስግጋር ባህሊ ኣብ መንጎ መንእሰያትን ናይ ዓወት ወኒ ከም ዝህልዎ ምግባርን ካብቶም ንዓወት ዝድርኹ ረቋሒታት ምዃኖም ኣብሪሁ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረ ክርስቶስ ብወገኑ፣ ዞባ ደቡብ ንዝውንኖ ሃብታም ባህላዊ ውርሻታት ጠቒሱ፣ ሰልጠንቲ ቀሲሞምዎ ንዘለዉ ትምህርቲ ኣብ ግብሪ ክሰርሕሉ እንተኾይኖም፣ ሞያዊ ክትትልን ግምገማን ክግበረሎምን ተወሳኺ ስልጠናታት ክውደበሎምን ከም ዝግባእ ብምሕባር፣ ምምሕዳር ዞባ ነቲ ዕማም ንምሕያል ክሰርሕ ምዃኑ ኣረጋጊጹ። ሰልጠንቲ ንኤሪና ኣብ ዝሃብዎ ሓበሬታ፣ ብዝቐሰምዎ ኣማእዛኒ ፍልጠት ኣብ መጽናዕትን ምስናድን ባህላዊ ውርሻታት እጃሞም ከበርክቱ ምዃኖም ኣረጋጊጾም። ብዝመስለና ኣገባብ ኢና ክንከይድ ጸኒሕና። ሕጂ ግን ብሳይንሳዊ መገዲ ከመይ ጌርካ ትዕቅቦ፣ ከመይ ጌርካ ትስንዶ፣ ከመይ ጌርካ መስሪሕካ ናብ ህዝቢ ተምጽኦን ብኡ ጌርካ ኸ ባህልኻ ከመይ ገይሩ ጸላዊ ክኸውን ኣብ ዝብል እዩ ነይሩ። ንሕና ብጫፍጫፉ ኢና ንፈልጦ ነይርና። ሕጂ ግን ውሽጡ ጠሊቕና ንኽንፈልጦ ሓጊዝና። ፕላስ ኣብቲ ንሕና ንገብሮ መጽናዕቲ ድማ ኣዝዩ ሓጋዝን ጠቓምን እዩ። ከመይ ጌርና ነጽንዖ፣ ኣጽኒዕና ኸ ከመይ ጌርና ንዝመጽእ ወለዶታት ነመሓላልፎ ስለ ዝሕግዘናስ ብጣዕሚ ሓጋዚ እዩ ይብል ኣነ። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ኣብ ንዞባ ጊንዳዕ እትርከብ ቤት ትምህርቲ ስነ ኪነት ማይ ሓባር ንክልተ ዓመት ብትሽዓተ ዓውድታት ሞያ ዘምሃረቶም 59 ደቂ ኣንስትዮ ዝርከብኦም 175 ተምሃሮ ብ4 ሓምለ ኣመሪቓ። ተመረቕቲ ብዓውድታት ኣውቶ ሜካኒክ፣ ኤሌክትሪሲቲ፣ ህንጻ፣ ድራውሊኮ፣ ንድፊ፣ ሓፈሻዊ ስርሓት ሓጺን፣ ኤሌክትሮኒክስ፣ ቅየሳን ጽርበት ዕንጸይትን እዮም ሰልጢኖም። ዳይሬክተር እታ ቤት ትምህርቲ መምህር ወሃብ ዓሊ፣ ተምሃሮ ኣብ መኣዲ ትምህርቲ ኣብ ዝጸንሕሉ ሞያዊ ስልጠና ጥራይ ዘይኮነ፣ ሓድሕዳዊ ምትሕግጋዝ፣ ምሕዝነት፣ ናይ ስራሕ ህርኩትነትን ካልእ ክብርታትን ከም ዝወረሱ ብምሕባር፣ ቀሲሞሞ ዘለዉ ፍልጠት ናብ ናይ ስራሕ ዓለም ዝኣትውሉ መበገሲ ስለ ዝኾነ፣ ብግብራዊ ዕዮ ከማዕብልዎ ኣዘኻኺሮም። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ እታ ቤት ትምህርቲ ኣብ ምፍራይ ክኢላዊ ዓቕሚ ሰብ ልዑል ተመክሮ ኣጥርያ ስለ ዘላ፣ ሚኒስትሪ ትምህርቲ ብቕዓት ዝወሃብ ስልጠናታት ንምብራኽ ዝሓዞ መደብ ንምትግባር፣ ምስ ዞባ ሰሜናዊ ቀይሕ ባሕሪ ተሓባቢሩ ዝጎደለ ህንጻታትን መሳለጥያታትን ንምዕጣቓ መደብ ከም ዘለዎ ሓቢሮም። ኣብ 1994 ዝተመስረተት ቤት ትምህርቲ ስነ ኪነት ማይ ሓባር፣ ኣብ 20 ዙርያታት 4341 ተምሃሮ ብዝተፈላለየ ዓውድታት ኣመሪቓ ኣላ። ኣብ ዞባ ጋሽ ባርካ ኣገልግሎት ፍትሒ ንምምሕያሽን ህዝቢ ኣብ ቀረብኡ ጉዳያቱ ብዕርቂ ዝፈትሓሉ ባይታ ንምፍጣርን ብዝካየድ ዘሎ ጻዕሪ፣ ኣብ ንኡስ ዞባ ፎርቶ ሳዋ ምርጫ ሽማግለታት ዕርቂ ኮማዊ ኣብያተ ፍርዲ ተኻይዱ። ዕላማ እቲ ምርጫ ብቐንዱ ዝፍጠሩ ክርክራት ብመሰረት ባህልን ልምድን ሕብረተሰብ ብዕርቂ ንምፍታሕን ኣብ ትካላት ፍትሒ ዝነበረ ዘይተደልየ ጸቕጢ ስራሕ ንምቅላልን ኮይኑ፣ ህዝቢ ይበቕዑ እዮም ዝበሎም ሽማግለታት ዕርቂ ከምኡውን ደያኑ ኮማዊ ኣብያተ ፍርዲ ከም ዝመረጸ ኣካያዲ ስራሕ ምምሕዳር እቲ ንኡስ ዞባ ኣቶ ስሌማን መሓመድ ሓቢሮም። ኣመሓዳሪ ንኡስ ዞባ ፖርቶ ሳዋ ኣቶ ኣቡበከር ማሕሙድ ብወገኑ፣ ነበርቲ 13 ምምሕዳራት ከባቢ ብትግሃትን ተወፋይነትን ከገልግልዎ ከም ዝኽእሉ እምነት ዘንበረሎም 14 ደቂ ኣንስትዮ ዝርከብኦም 45 ኣባላት ሽማግለ ዕርቂ ከም ዝመረጹ ብምጥቃስ፣ ዝተመርጹ ንዝተሰከምዎ ረዚን ሓላፍነት ተገንዚቦም ብብቕዓት ክዓዩ ኣተሓሳሲቦም። ኣብ ንኡስ ዞባ ሻምበቆ መስርሕ ምምሃርን ምስትምሃርን ንምምዕባል፣ ተሳታፍነት ኣብ መኣዲ ትምህርቲ ንምዕባይን ኣብ ኣብያተ ትምህርቲ ዝረኣዩ ሕጽረታት ንምቅላልን ዝሕግዝ ርክብ ተኻይዱ። ኣብቲ ርእሰ መምህራንን ወከልቲ ዝተፈላለያ ትካላት መንግስትን ዝተሳተፉሉ ርክብ፣ ተጠቃምነት ትካላት ትምህርቲ ምዕሩይነት ስለ ዘይብሉ ብዕቱብ ክስርሓሉ፣ ኣብ ገለ ኣብያተ ትምህርቲ ዘሎ ሕጽረታት መሳለጥያን ዘይምቹእ መምሃሪ ቦታታትን ድማ ጠንቂ ምንካይ ተሳታፍነት ይኸውን ስለ ዘሎ ዝምልከቶም ኣካላት ፍታሕ ከናድይሉ መዘኻኸሪ ቀሪቦም። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ተስፋ ሚካኤል ኣርኣያ ኣብ ዘቕረቦ ጸብጻብ፣ ካብ ቅድመ ትምህርቲ ክሳብ ካልኣይ ደረጃ 27 ትካላት ትምህርቲ እኳ እንተለዋ፣ ቁጽሪ ተምሃሮ ግና ትሑት ከም ዘሎ ብምሕባር፣ ወለዲ ንደቆም ናብ መኣዲ ትምህርቲ ክልእኹን ከተባብዑን ከምኡውን ሕጽረት መሳለጥያታት ኣብ ምምላእ እጃሞም ከበርክቱ ኣተሓሳሲቡ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ብወገኑ፣ ትምህርቲ መሰረት ኩሉ መዳያዊ ምዕባለን ለውጥን ስለ ዝኾነ፣ ንመስርሕ ምምሃርን ምስትምሃርን ዝዕንቅፍ ሕጽረታት ንምእላይን ተሳታፍነት ንምዕባይን ተራ ሕብረተሰብ ንምዕዛዝ ብዕቱብ ክስርሓሉ ምዃኑ ገሊጹ። ጨንፈር ሚኒስትሪ ትምህርቲ ዞባ ዓንሰባ ምስ መሻርኽቱ ብምትሕብባር ንሽዱሽተ ኣዋርሕ ብዓውድታት ኤሌክትሪሲቲ፣ ማእለማ፣ ስራሓት ካይላ፣ ቴክኖሎጂ ኮምፒውተርን ስነ ጽባቐ ጸጉሪ ርእስን ከሰልጥኖም ዝጸንሐ 218 መንእሰያት ብ2 ሓምለ ኣብ ከተማ ከረን ኣመሪቖም። ኣብቲ ጨንፈር ሓላፊ ምምሕዳርን ፋይናንስን ማእከል ሞያዊ ስልጠና ኣቶ ተስፋ ብርሃን መዓሾ ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ብሰንኪ ማሕበራዊ ጸገማት ኣካዳሚያዊ ትምህርቶም ክቕጽሉ ዘይከኣሉ ጽጉማት መንእሰያት ሞያዊ ክእለት ዝቐስምሉ ባይታ ብምፍጣር ኣፍረይቲ ንክኾኑ ዝዓለመ መደብ ምዃኑ ኣነጺሮም። ኣብ ዝሓለፈ ሰለስተ ዙርያታት ዝሰልጠኑ መንእሰያት ድሮ በብሞያኦም ዕድላት ሽቕለት ኣብ ምፍጣር ኣበርክቶ ይገብሩ ከም ዘለዉ ዝጠቐሰ ኣቶ ተስፋ ብርሃን፣ ተመረቕቲ ኣሰሮም ክስዕቡ ዘለዎ እምንቶ ዓቢ ምዃኑ ገሊጾም። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ ኣቶ ክፍላይ ዓንደሚካኤል ብጊዱ፣ ሰልጠንቲ ንዝቐሰምዎ ሞያ ብትግሃት ክሰርሕሉ ድሕሪ ምልባው፣ ኩለን ትካላት መንግስትን ማሕበራትን ክደጋገፍኦም ኣዘኻኺሮም። ነቲ ስልጠና ኣብ ኩለን ንኡሳን ዞባታት ንምስፍሑ መደብ ከም ዘሎ ጠቒሱ ድማ፣ ሚኒስትሪ ትምህርቲ ኩነታት ተመረቕቲ ብዕቱብ እናተኸታተለ ኣበርክቶኡ ክቕጽል ምዃኑ ኣብሪሆም። ኣብ ሚኒስትሪ ትምህርቲ ሓላፊ ጨንፈር ምክትታል ብቕዓት ትምህርቲ ንዓበይቲ ኣቶ ወልዱ በርሀ ኣብ ዘስምዖ መዛዘሚ ቃል፣ ሰልጠንቲ ንዝቐሰምዎ ፍልጠት ብግብራዊ ስራሕ ኣዕብዮም ንኻልኦት ኣርኣያ ክኾኑ ተላብዮም። ማእከል ሞያዊ ስልጠና ጨንፈር ሚኒስትሪ ትምህርቲ ዞባ ዓንሰባ ኣብ ኣርባዕተ ዙርያታት 690 መንእሰያት ኣመሪቑ ኣሎ። ዝስዕብ ዜና ሃገራት ወጻኢ እዩ። ደጊምና ምክትታልኩም ብኽብሪ ንዕድም። ሓይልታት ሓለዋ ባሕሪ ብሪጣንያ ብ4 ሓምለ ኣብ መጻብቦ ጀበል ጣርቕ ማለት ጂብራልታር ነዳዲ ንዝጸዓነት መርከብ ኢራን ድሕሪ ምዕጋቶም፣ ኣብ መንጎ ክልቲአን ሃገራት ዲፕሎማስያዊ ምፍሕፋሕ ከም እተፈጥረ ተገሊጹ። ኢራን ኣብ ልዕሊኣ ጸኒዑ ንዘሎ እገዳ ብምጥሓስ ነቲ መርከብ ናብ ሶርያ ኣቕኒዓቶ ብምንባራ፣ ነቲ ናይ ምትሓዝ ስጉምቲ ከም ዝወሰደት እያ ብሪጣንያ እትሕብር። ይኹን እምበር፣ ንመግለጺ ብሪጣንያ ኣሉታዊ ምላሽ ዝሃበትሉ ኢራን፣ ነቲ ስጉምቲ ካብ ቀርሰና ፈልያ ከም ዘይትርእዮ ኣፍሊጣ ኣላ። መንግስቲ ኢራን በቲ ጉዳይ ንኣምባሳደር ብሪጣንያ ኣብ ሃገሩ ጸዊዑ ከም ዘዘራረቦ እዩ ዝቃላሕ ዘሎ። ምትሓዝ መርከብ ኢራን ናብ ወሽመጥ ፋርስ ተፈጢሩ ንዘሎ ኩነታት መሊሱ ከም ዘጋድዶ ናይ ቀረባ ተዓዘብቲ ስግኣቶም ገሊጾም። ኣሜሪካን ብሪጣንያን ኣብ ዝሓለፈ ቀረባ እዋን ናብቲ ወሽመጥ ኣብ ሓያሎ መራኽብ ንዘጋጠመ ሓደጋታት ነትጒ ንኢራን ክወቕሳ ጸኒሐን እየን። ኣማኻሪ ሃገራዊ ጸጥታ ኣሜሪካ ጆን ቦልተን ነዚ ብሓይሊ ባሕሪ ብሪጣንያ ዝተወስደ ስጉምቲ ኣገዳሲ ጸጥታዊ ስጉምቲ ክብል ገሊጽዎ ኣሎ። ትማሊ 4 ሓምለ ኣብ ደቡባዊ ሸነኽ ካሊፎርኒያ ሕቡራት መንግስታት ኣሜሪካ 6.4 ሬክተር ምንቅጥቃጥ ምድሪ ተኸሲቱ። በቲ ሓደጋ ኣብ ትሕተ ቅርጺ ዕንወት ከም ዝሰዓበ ዝሓበሩ ሰብ መዚ ኣሜሪካ፣ ከም ሳዕቤኑ ህዝባዊ ምምዝባል ከም እተኸስተ ኣረዲኦም። ድሕረ ምንቅጥቃጣት ከስዕብ ከም ዝኽእል ዝሓበሩ እቶም ሰብ መዚ፣ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጆም ኣለዉ። እቲ ምንቅጥቃጥ ኣብ ውሽጢ 20 ዓመታት ኣብ ካሊፎርኒያ ካብ ዝተኸስተ ተመሳሳሊ ሓደጋታት ዝዓበየ ምዃኑ ጸብጻባት ሓቢሮም። ኣብታ ክፍለ ሃገር ኣብ 1994 ዝተኸስተ 6.6 ሬክተር ምንቅጥቃጥ ምድሪ ከቢድ ንዋታዊ ክሳራ ከም ዘስዓበ እዩ ዝሕበር። ኣሜሪካ ኣብ ልዕሊ ሃገሩ ተጻባኢ ስጉምቲ ትወስድ ከም ዘላ ኣምባሳደር ሰሜን ኮርያ ውድብ ሕቡራት ሃገራት ገሊጹ። እቲ ኣምባሳደር ነዚ ወቐሳ እዚ ዘቕርብ ዘሎ፣ ኣሜሪካ ኩለን ኣባላት ውድብ ሕቡራት ሃገራት ኣብ መሬተን ንዝሰርሑ ሰሜን ኮርያውያን ብምሉኦም ናብ ሃገሮም ክመልስኦም ዝጽውዕ ደብዳቤ ድሕሪ ምልኣኻ እዩ። እቲ ሰሜን ኮርያዊ ኣምባሳደር ኣሜሪካ ናብ ኩለን ኣባል ሃገራት ውድብ ሕቡራት ሃገራት ዝለኣኸቶ ደብዳቤ ብቐንዱ፣ እታ ሃገር ኣንጻር ሰሜን ኮርያ ክትወስዶ ንዝጸንሐት ተጻባኢ ስጉምቲ ካብ ግዜ ናብ ግዜ እናሓየለ ይኸይድ ከም ዘሎ ከም ዘመልክት ኣረዲኡ። ኣሜሪካ ንእገዳ ከም መፍትሒ ኩሉ ሽግራት ጌራ ትወስዶ ኣላ ዝበለ እቲ ኣምባሳደር፣ ምምሕዳር ፕረዚደንት ትራምፕ ኣብ ልዕሊ ሰሜን ኮርያ ተደጋጋሚ እገዳታት ብምጽናዕ ንቕልውላው ሓውሲ ደሴት ኮርያ ፍታሕ ክረኽበሉ ይፍትን ከም ዘሎ ብምጥቃስ ነቲ ተግባራት ኮኒንዎ። ኣምባሳደር ሰሜን ኮርያ ኣንጻር ኣሜሪካ ዝቐንዐ ተሪር ወቐሳ ዘቕርብ ዘሎ፣ ፕረዚደንት ዶናልድ ትራምፕን መዘንኡ ኪም ዮንግ ኡንን ብ30 ሰነ ንክልቲኤን ኮርያታት ኣብ ዘዳውብ ካብ ወተሃደራዊ ህላወ ናጻ ዝኾነ ዞባ ድሕሪ ዘካየድዎ ሓጺር ርክብ፣ ኣብ መንጎ ኣሜሪካን ሰሜን ኮርያን ተኸሲቱ ዝጸንሐ ዲፕሎማስያዊ ወጥሪ ክፈኩስ ተስፋ ከም ዘሎ ኣብ ዝግለጸሉ ዘሎ እዋን እዩ። ኣብቲ ርክብ ክልቲኦም መራሕቲ ተቋሪጹ ዝጸንሐ ዲፕሎማስያዊ ዘተ ንምብርባር ብደረጃ ላዕለዎት ሰበ ስልጣን ዳግማይ ርክብ ክጅመር ከም እተሰማምዑ ዝዝከር እዩ። ይኹን እምበር ሰሜን ኮርያ ብኣምባሳደር ኣቢላ ኣብዚ እዋን እዚ ኣብ ልዕሊ ኣሜሪካ እተቕርቦ ዘላ ወቐሳ ነቲ ደሓን ኣንፈት ሒዙ ክመስል ዝጸንሐ ዲፕሎማስያዊ ርክብ ብኣሉታ ከይጸልዎ ከም ዘስግእ ተንተንቲ ፖለቲካ የረድኡ። ብጉዳይ ሓድግታት መግዛእቲ ኣብ መንጎአን ብዝተፈጥረ ዘይምቅዳው ጃፓን ካብ 1 ሓምለ ተግባራዊ ዝኾነ ኣብ ልዕሊ ናብ ደቡብ ኮርያ ዝግበር ሰደድ ልዑል ቴክኖሎጂያዊ ምህዞ ማሕንቖታት ገይራ። ጃፓን ደቡብ ኮርያ ገዚኣታ ኣብ ዝነበረትሉ እዋን ንዜጋታታ ብሓይሊ ተስርሖም ከም ዝነበረትን ከቢድ ሰብኣዊ ግህሰት ኣብ ልዕሊኦም ከም ዝፈጸመትን ዝኸስስ መንግስቲ ደቡብ ኮርያ ካሕሳ ክወሃብ ብዘቕርቦ ዘሎ ተደጋጋሚ ጠለብ እየን እቲ ዘይምቅዳው ዝተፈጥረ። ከም መልሰ ግብሪ ናይዚ ድማ ጃፓን ኣብ ህንጸት ዘመናውያን ተንቀሳቐስቲ ቴሌፎናት፣ ቴሌቪዥናትን ካልእ ፍርያት ደቡብ ኮርያን ኩባንያታት ልዑል ኣገዳስነት ኣብ ዘለዎ ሰለስተ ዓይነት ቴክኖሎጂያዊ ፍርያት እያ ማሕንቖታት ገይራ ዘላ። ሚኒስትሪ ንግዲ ደቡብ ኮርያ ኣብ ዘውጽኦ መግለጺ፣ ማሕንቖታት ጃፓን ንመጠን ፍርያት ኩባንያታት ሃገሩ ብኣሉታ ዝጸሉ ኣብ ልዕሊ ምዃኑ፣ ኣብ ልዕሊ ኣህጉራዊ ንግዳዊ ምንቅስቓሳት እውን ብቐሊል ዘይግመት ኣሉታዊ ጽልዋ ከም ዝህልዎ ብምሕባር፣ ጃፓን ከተልዕሎ ጸዊዑ ኣሎ። ብመሰረት ጸብጻባት፣ ዓበይቲ ትካላት መፍረ ሓድሽ ቴክኖሎጂያዊ ኣቕሑ፣ ዘመናውያን ተንቀሳቐስቲ ቴሌፎናትን ቴክኖሎጂ መራኸቢታትን ደቡብ ኮርያ ዝኾና ሳምሱንግ፣ ኤልጂን SK ኤችኣይን ብሰንኪ እቲ ማሕንቖታት መጠን ፍርያተን ብኸቢድ ክጽሎ እዩ። ንግዳዊ ማሕንቖታት ኣብዚ እዋን እዚ እቲ ዝዓበየ ብድሆ ንዓለማዊ ንግዳዊ ምንቅስቓስ ኮይኑ ከም ዝርከብ ክኢላታት እቲ ዓውዲ ይሕብሩ። ንግዳዊ፣ ቁጠባዊ፣ ዲፕሎማስያውን ጸጥታውን ዝምድና ቻይናን ሩስያን ጽቡቕ ገስጋስ የመዝግብ ከም ዘሎ ኣብ ዝግለጸሉ ዘሎ፣ ንሰደድ ባህርያዊ ጋዝ ሩስያ ናብ ቻይና ዘገልግል መስመር ሻምብቆታት መስርሕ ህንጸቱ ብወግዒ ከም እተጀመረ ተሓቢሩ። ብመሰረት ሰብ መዚ ክልቲኤን ሃገራት፣ እቲ ብምብራቓዊ መስመር ባህርያዊ ጋዝ ዝጽዋዕ ፕሮጀክት ማእከላይ ክፋሉ ጥራይ ኣስታት 1110 ኪሎ ሜተር ዝንውሓቱ ኮይኑ፣ መስርሕ ህንጸቱ ኣብ 2020 ክዛዘም ትጽቢት ከም ዝግበረሉ ክፍለጥ ተኻኢሉ ኣሎ። እቲ መስመር ምስ ተዛዘመ፣ ዓመታዊ ኣስታት 38 ቢልዮን ትርብዒት ሜትሮ ባህርያዊ ጋዝ ሩስያ ናብ ቻይና ንምጉራት ከገልግል ስለ ዝኾነ፣ ሕጽረት ባህርያዊ ጋዝ ከተማታት ቤጂን፣ ሁበይን ቲያንጂንን ዝርከብኦ ሰሜናዊ ምብራቕ ቻይና ኣብ ምፍታሕ ልዑል ኣገዳስነት ከም ዝህልዎ ተሓቢሩ። እቲ መስመር ባህርያዊ ጋዝ ካብ ጫፍ ናብ ጫፍ ልዕሊ 7000 ኪሎ ሜተር ኮይኑ፣ ብወገን ቻይና 3371 ኪሎ ሜተር፣ ብወገን ሩስያ ዘሎ ክፋሉ ድማ ኣስታት 4000 ኪሎ ሜተር ይዝርጋሕ። ካብዚ እቲ ብወገን ሩስያ ዝርከብ ክፋሉ መስርሕ ህንጸቱ ኣብ 2014 ከም እተጀመረን ጸብጻባት ይቕጽል ከም ዘሎን እቶም ምንጭታት የረድኡ። እዚ ፕሮጀክት እዚ ኣብ ቁጠባ ክልቲአን ሃገራት ዝህልዎ ብልጫ ኣብ ቦትኡ እንከሎ፣ ሩስያ ኣብ ሰደድ ባህርያዊ ጋዝ ብልዑል ንዝምርኮስ ቁጠባ ብኻልእ ዕዳጋ ክትትክኦ ዝሕግዝ ክኸውን እንከሎ፣ ከቢድ ማሕንቆ ቁጠባዊ ምዕባለ ቻይና ዝኾነ ሕፅረት ጸዓት ኣብ ምፍታሕ ድማ ዘይነዓቕ ኣበርክቶ ከም ዝህልዎ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ዝኸበርኩም ተዓዘብትና፣ ንሎሚ ቀትሪ ዝተዳለወ ዜናዊ መሰናድኦና ተዛዚሙ ኣሎ። ብሩኽ መዓልቲ።